ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። እቲ "ኣቦየ ማዓረይ፣ ኣቦየ ማዓረይ" ኢሉ መልቀሱ ዝጀመረ ወዲ ረዛን ካብ ሕቑፊ ኣቶ የማነ ብምትንሳእ፣ "ኣደየ ማዓረይ፣ ኣደየ ማዓረይ፣ ኣደየ፣ ኣደየ ማዓረይ፣ ኣደየ ማዓረይ" እናበለ ድምፁ ዓው ኣቢሉ ኣብቲ ዳስ ምስ ዞረ፣ ነፍሲ ወከፍ ዝተተንከፈት ለዋህ ልቢ ስለ ዘሰነየቶ፣ ዳስ ከም ብሓድሽ ውዑይ ሓዘን ኮይንዋ ብብኽያትን ልቕሶን ተናወጸት። ብኹሉ ወገን ዋጭዋጭ ኮነ። ይኣኽሎ ዝብል ኣባዲ እውን ተሳእነ። ድሕሪ ሓጺር ግዜ ግን እቶም ንየማነ ከዕልልዎ ዝጸንሑ ሰባት ናብ ወዲ ረዛን ብምኻድ፣ "በቃ ይኸልካ ማቴዎስ፣ ኮፍ በል ዕርፍ" ኢሎም ክእብድዎ እንተፈተኑ፣ ንሱ ግን ኣተዓባቢኡን ሞት ኣዲኡ ወይዘሮ ባህጉን ዘኪሩ ኣይትሓዙን ኢሉ ምእባድ ኣበዮም። ኣውራ ድማ እታ ነተን ሓሩጨን ኣጥሒና ኣብ ከረጺተን ምስ መላኣትለን፣ ብግናዕ ኢደን ሓፊሰን ዝሃብኣ በብዓይነቱ ሓሩጭ እናሰንከተት፣ ካብ ኣደይ ባህጉ ሕድሪ ተቐቢላ ዘዕበየቶ ስላስ ኣብ ጸገሙ ዋሕስ ምዃን ስለ ዝኣበየቶ፣ ተቐይሙላ ከሎ ምሟታ ብልቢ ስለ ዘጓሃዮ፣ ፈጺሙ ምእባድ ኣበዮም። "ግደፍዎ፣ ግደፍዎ፣ ይውጻኣሉ ደሓን" ኢሎም ምስ ገደፍዎ ኸኣ፣ ክሳብ ሓደ ቁሩብ ብዕድመ ድፍእ ዘበሉ ቀሺ መጺኦም ዝእብድዎ ብኽያቱ ቀጸለ። "እዋዕ! ኣቱም ሰባት፣ ይኣኽለካ ዘይትብልዎ ነዚ ቆልዓ፣ እንታይ ገበረኩም? የማነ፣ ንስኻ ኸኣ ብዓቢኻ ትጋገ? ክንዲ ይኣኽለካ ኢልካ ትእብዶስ ምስኡ ኾንካ ትቑዝም? ዓገብ! እንታይ ስርሑ እዩ እዙይ? በቃ ይኣክል፣ ኮፍ በል ዝወደይ" በልዎ ቁጥዕ ኢሎም። እታ ብዋይዋይታን ቆዘማን ክትናወጽ ዝጸንሐት ዳስ ድማ ብሓንሳብ ዝሃነት፣ ማለት ጸጥ በለት። ወዲ ረዛን እውን ኣብ ሓደ ጸግዒ ተኾርምዩ ኮፍ ብምባል ብብኽያት ተነኽነኸ። እቲ ኣብ ጎኑ ኮፍ ኢሉ ዝነበረ ኩራራ ዓርኩ ኸኣ ኣብ ሕቑኡ እናጠብጠበ፣ "ኣጆኻ ወዲ ረዛን ሓወይ" እናበለ ክእብድ ረብረበ። ልብ ወለድ ዛንታ ወዲ ረዛን መበል 32 ክፋል። ደጊምሲ እነሄልኩም ደኣሲ፣ ሞት እኮ ካብ ኣቤል ወዲ ኣዳም ጀሚሩ ምሳና ዝጸንሐ ዘሎ መፋጥርትና እዩ። ኣምላኽ ዝሃበካ ኸዓ ይሕመቕ ይጸብቕ ተመስገን ኢልካ ኢኻ ትቕበሎ። እዛ ቆልዓ ከኣ ጽሑፍታኣ ንሳ ስለ ዝኾነት እያ በታ እንጌራኣ ትምእርረላ ዝነበረት ጠሓኒት ጠፊኣ ዘላ። ኩሉ ሰብ ነታ ጽሑፍቱ ኣይሰግራን እዩ። ብኽያት ከዓ ብኽያት እዩ ዘምጽእ። ስለዙይ ነዛ ቆልዓ መንግስተ ሰማያ የዋርሳ ኢልኩም ጸሎት ጥራይ ደኣ ግበሩላ እምበር፣ ሕጂ ብኽያ ዝዓብሰላ የብሉን። እግዚኣብሔር ዘይፈትዎ ስራሕ ኣይትስርሑ። እግዚኣብሔር ብዝፈጸሞ ስራሕ ተቖጢዕካን ነዲርካን ምልቃስ ንተግባር ኣምላኽ ምቅዋም እዩ ዝሕሰብ። እዙይ ከዓ ብተወሳኺ ብኽያ ዘምጽእ ሓጢኣት እዩ። መጽሓፈ ያዕቆብ እንታይ ይብለና መስለኩም? ኣምላኽሲ ብእኩይ ኣይፍተንን እዩ፣ ባዕሉ እውን ኣይፍትንን እዩ እሞ፣ ሓደ እኳ ኣምላኽ ፈቲኑኒ ኣይበል ይብል። ስለዙይ ዝኾነ ይኹን ሰብ ብሞት ክፍለየና ከሎ፣ ንሰይጣን እምበር ንኣምላኽና ከነማርር ኣይግብኣናን እዩ። ምኽንያቱ ሞት ብኣብሊስ፣ ማለት ብሰይጣን ዝመጸና ሓጢኣት እምበር ናይ ኣምላኽ ስለ ዘይኮነ። ሕልሚ ብምብዛሕ ጉዳያት እዩ ዝመጽእ። ድምፂ ዓሻ ከዓ ብምብዛሕ ቃላት እዩ ዝስማዕ እሞ ጉዳያትኩም ኣይተብዝሑ፣ ንምዝራብ እውን ኣይትተሃወኹ። ኣብ ቅድሚ ኣምላኽ ንምምዳር ኣይትቐልጥፉ። ኣምላኽ ኣብ ሰማይ እዩ፣ ንሕና ከዓ ኣብ ምድሪ ኢና። ስለዙይ ቃላትና ሒደት ይኹን፣ ንኣምላኽና ንፍራህ፣ ጸሎት ነዘውትር። ሒደት ክንዛረብ ሓንቲ መልሓስ፣ ብዙሕ ክንሰምዕ ድማ ክልተ ኣእዛን ከም ዝተዋህበና ንዘክር። ምእንቲ ጽድቂ ኢሎም ዝሽገሩ መንግስተ ሰማይ ናቶም እያ እሞ መቃርሳት ማለት ብፁዓን እዮም እዩ ዝብለና እቲ ጽሑፍ። ምእንቲ ጽድቂ ኢልኩም ነዛ ግዝያዊት ነፍሲ ወፊኹም ዘለዓለማዊ ነፍሲ ንምርካብ ጻዕሩ። ሕያወይቲ ልቢ ብእምነትን ፍቕርን ማሙቓ እያ ትነብር። እከይ ልቢ ግን ወትሩ ኣብ ዓዘቕቲ ፍርሕን ጥርጣረን ምስ ተዋሕጠት እያ። ስለዚ ደቀይ ቀሲንኩም ንኽትነብሩስ ኣብዛ ብመገሻ ንነብረላ ዘለና ዓለም ለዋሃትን ሕያወትን ደኣ ኹኑ። ካብ ብጥርጣረ ጽልኢ ተሕድሩ ብንጹህ ልቢ እንተተገራህኩም ይሓይሽ። ስለዚ ምስ ሰብ ንምባኣስ ኣይትተሃወኹን ኣይትተዓበዩን። ትዕቢት ንብሩህ ኣእምሮ ደፊኑ ናብ ዕብዳን እዩ ዘምርሕ። በሉ እዚ ምኽርን ራህባን ማለት ፍቕርን ኣብ ልብኹም የሕድሮ እሞ ኣቡነ ዘበሰማያት ክንብል ንተስእ ብምባል ነዊሕ መደረ ኣስምዑ ኣቦይ ቀሺ። ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ ኢሎም ጸሎቶም ወዲኦም ኮፍ ምስ በሉ ኸዓ እንደገና ብኾፎም ሞያዊ ምኽሮም ጀመሩ ኣቦይ ቀሺ። ኩሉ ሳዕ ክንድቅስን ክንትስእን ከለና ኣብ ሰማያት እትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና። ካብ ክፉእ ኣድሕነና እምበር ናብ መናሰው ማለት ፈተና ኣይተእትወና። መንግስቲ፣ ሓይልን ክብርን ንዘለኣለም ናትካ እዩ እሞ ኣሜን ኢልና ወትሩ ንጸሊ። ብፍላይ ድማ ቅድሚ ምድቃስና። እቲ ሰማይ ዝዙፋኑ ምድሪ ድማ መርገጽ እግሩ ዝኾነ ልዑል ፈጣሪ ብኢድ ሰብ ኣብ ዝተሰርሐ ቤት ስለ ዘይነብር ከዓ ናይ ግድን ኣይኮነን ብጸሎት ምስኡ ንምርኻብ ናብ ኣባይቲ ጸሎት ክትከዱ። እምነት ኣብ ቤተ ክርስቲያናት ወይ ከዓ ኣብ መሳጊድ ወይ ኣብ ካልእ ኣብያተ ጸሎት ጥራይ ኣይኮነትን እትርከብ። እንታይ ደኣ ምስ ነፍሲ ወከፍና ኣብ ልብና እያ ዘላ። እወ እምነት ጎባጥ ልቢ ሒዝካ መንደቕ ቤተ ክርስቲያን ምስላም ዘይኮነ፣ ቅኑዕ ልቢ ሒዝካ ብመገዲ ኣምላኽ ብፍቕርን ስኒትን እናተመላለስካን ትእዛዙ እናፈጸምካን ሰናይ ግብሪ ምስራሕን ንበደልካ ሳህል ማለት ምሕረት ምሕታት ማለት እያ ብምባል ምስ መኸርዎም ኣብቲ ገዛ ጸጥታን ህድኣትን ሰፊኑ ከም ብሓድሽ ቡን ተቖልዩ ጃሚዓ ወሪዱ ዓቢ መኽረጅ ማለት መፍልሒ ሻሂ ዝመልአ ሻሂ ፈሊሑ ተቐሪቡ እናተሰትየን ቅጫን ሕምባሻን ብዕንቅብ ማለት ብመብልዒ ቁርሲ እናተዓደለን ጥዑም ዕላል ተጀመረ። ኩራራ ኣብ መንጎ እቲ ዕሙር ዕላል በጻሕቲ ናብ ወዲ ረዛን ጽግዕ ኢሉ፣ ወዲ ረዛን፣ ኣነ ሕጂ በዚኣ ገይረ ናብ ገዛና ክበጽሕ ከይድ እሞ ናይ ምሸት ክምለስ እየ በሎ። ሕራይ ኪድ ኩራራ ዓርከይ፣ ስድራኻ እውን ኣብ ገዛ ስለ ዘይሓደርካ ተሻቒሎም ምህልው እዮም። ሕጂ ትኽ ኢልካ ንገዛ ኺድ ኢሉ ኣፋነዎ። ብድሕሪ ኩራራ እታ ዳስ እንዳሓዘን ዝተፈላለዩ ሰባት በብቑሩብ እናመጹ መልእዋ እሞ ዕላሎም እናደመቐ ኸደ። ረዘነት ሓብተይ። ኢቲ፣ እውይ፣ ሎሚ መዓልቲ ጠፊእኪ ኢኺ። በለታ እታ ፈለማ ኣብ ኣፍ ደገ ስርሖም ዝረኸበታ መኣዛ ዝስማ ሰራሕተኛኦም። ዋ፣ እንታይ ገይረ? ሓተተት ረዘነት ስምብድ ኢላ። ባባ ቃላት ኣበይ ከም ዘርፈድኪ ፈሊጡ ምስ መጸት ቀልጢፍኪ ናባይ ትደድያ ኢኺ ኢሉኒ። ኣብ ኦፊሱ ጽበየኪ ኣሎ ረዘነት። በለታ። ዋ፣ ኣብ ጣብያ ከም ዘርፈድኩ መን ነጊርዎ? ሓተተት ረዘነት ብስምባደ። ኣጋጣሚ ንባባ ኣልኣዛር ምሳኺ ጸኒሑ ናብ ስራሕ ክኣቱ ከሎ ስለ ዝረኸቦ ሓቲትዎስ ኩሉ ነጊርዎ። ዋ፣ እንታይ እንታይ ኢሉ መኣዛ? ደቂ ቤት ትምህርታ ተኣሲሮማ ስለ ዝነበሩስ ተወሓሰለይ ኢላትኒ። ክወሓሰላ ከይደ ጸኒሐ ኢሉ ነጊርዎ። እወይ ኣነ ጉዳም ጠፊኤ። ኣቲ እንታይ ደኣ እሞ ክብሎ ሕጂ? በለት ረዘነት ኣጻብዕቲ ኢዳ ቆራዕራዕ እናበለት። እንድዒ ረዘነት፣ ኪዲ ገላ መኽኒሉ እምበር። ዎ፣ ሓሪቑ ከሎስ ኣይከዶን እየ። ዋ፣ ክቐትለኒ። ኣይመጸትን እንዳ ኢሉ እንተ ደኣ ሓቲቱኪ፣ ኣይኣተወትን በልዮ ኢኺ መኣዛ ሓፍተይ ሕራይ። ቻው፣ ከይደ ኣለኹ ኣነ፣ ቻው። ኢላታ ረዘነት በታ ዝመጸታ ብጉያ ተመልሰት። ረዘነት ካብ ሆቴሎም ሃዲማ ምስ ወጸት ዘይሓሰበቶ ናብ እንዳ ኣቶ የማነ ኸይዳ ምስ ኣደ ወሓዚት መሓዛኣ ከተዕልል ወዓለት። ኣቲ ማማ ትርሓስ በጃኺ ይኣኽለኪ። ወሓዚት መሓዛይ በኺኺ ኣይትምለስኒ ሕጂ። ብምባል ነተን ርእይ ምስ ኣበልኣ። ኣይ፣ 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 ዋይ ጓለይ። ክብላ ዝጀመራ ወላዲት መሓዛኣ ከተጸናንዐን ፈተነት። ኣደ ወሓዚት ንረዘነት ምስ ረኣያ ቅድሚ ሰላም ምባለን ክበኽያ ስለ ዝጀመራ፣ ረዘነት እውን ምስአን ሓቢራ በኸየት እሞ ተሓቋቒፈን ንገለ ደቓይቕ ቆዘማ። እታ ዝርንዛሕ ንብዓተን ደሪዛ ዘጸናንዓተን ረዘነት ከኣ ኣደ መሓዛኣ ብሃንደበታዊ ሞት ጓለን እምብዛ ከም ዝተሃስያ ፈሊጣ ትገብሮ ጠፍኣ። ብልቢ እውን ደንገጸትለን። ደጋጊማ እናተመላለሰት ስለ ዘየጸናንዓተን ከኣ ንነፍሳ ወቐሰት። ኣቲ ማማ ትርሓስ ማዓረይ፣ እዞም ቀተልታኸ ክሳዕ ሎሚ ተረኸቡን? ሓተተት ረዘነት ዓይኒ ዓይኒ እተን በቲ ለቢሰንኦ ዝነበራ ከሊ፣ ማለት ጸሊም ክዳን ሓዘን ንብዓተን ዝደርዛ ዝነበራ ወላዲት መሓዛኣ እናጠመተት። ተረኺቦም ኣለዉ ምርካብሲ፣ ግን እንታይ እሞ ክኸውን እዩ ረዘነት ጓለይ? ምስ ደገዝማቲ መን ተዋጋቱ እንደሞ ኮይኑና? እዋ፣ ከመይ ማለት? እቶም መርመርቲ ነቦኺ የማነ ጸዊዖም፣ ቀተልቲ ጓልካ ረኺብናዮም ኣለና። እንተኾነ ደቂ ኮሎኔላት ስለ ዝኾኑ ክንኣስሮም ኣጸጊሙና። ምኽንያቱ ንኣና እውን ሓደገኛ ስለ ዝኾነስ ምንም ክንገብር ኣይንኽእልን ኢና ኢሎም ነጊሮሞም። ዋ፣ እንታይ ትብሊ እቲ ማማ ትርሓስ ማዕረይ? በቃ ደቂ ሓለፍቲ ስለ ዝኾኑስ ሰብ ቀቲሎም ደቂሶም ክሓድሩ እዮም? ደቂሶምሲ ኣይሓድሩን እዮም። ኣቦኺ የማነ ንብልዕሊኦም ዘለዉ ሓለፍቲ ረኺቡ ከረኻኽበሎም ክፍትን እዩ ረዛን ጓለይ። ንሱ እንተዘይሰሊጡ ኸኣ ኣብዛ ሃገር ዓንቀጽቲ ሕጊ ዳዮም በዚሖም እምበር ሕጊ ስለ ዘሎስ ክሳብ ኣዲስ ኣበባ ኸይድና ክንከሶም ኢና። በልኣ ስነን ነኺሰን። እዋይ ጸገም። በሊ እስከ ኣምላኽ ይሓግዝኩም ማማ ትርሓስ መዓረይ። እዋይ ኣቲ ረዛን ጓለይ፣ ንዕናይ እስከ ናብቲ ሳሎን ቡን ክንገብር። ርይ ምስ ኣበልኩኽስ ወሓዚት ጓለይ ተራእያትኒ እንዴ ሰላም ከይበልኩኺ ብኽያት የእትየኪ። ኣቲ ብርኽቲ ጓለይ። ብምባል ብድድ በላ ወይዘሮ ትርሓስ። ዋይ ጸገም የብሉ ማማ ትርሓስ መዓረይ። ንዕናይ ሕራይ። በሊ ሎሚ ባዕለይ እየ ጥዕምቲ ቡን ዘስትየኪ። ብምባል ረዘነት እውን ደድሕሪኤን ካብ ሰርቪስ ናብታ ኣብ ቪላ ዝርከብ መቐበል ኣጋይሽ ከደት። ረዘነት ቀላቲ ምስ ኣደ መሓዛኣ ቡና ሰትያን ተመሲሓን ኣዕልል ምስ ወዓለት፣ ንምሸት ተዋጻእንያ ዝበለታ ምኽኒት ሒዛ ኣማስያኡ ቅድሚ ኣቦኣ ንገዛ ኣተወት። ኩራራ ካብ ወዲ ረዛን ምስ ተፈልየ በቲ ሸጓሽጉ ሓድሽ ዓዲ መገዲ ቆሪጹ ኣብ ሜዳ ሰራየ ምስ በጽሐ ብቐጥታ ናብ ገዝኡ ኸይዱ ማይ ብምውዓይ ነብሱ ተሓጺቡ ኣዕረፈ እሞ ሰዓት 5 ናይ ምሸት ኣቢሉ ምስ ኮነ ኸኣ ኣብ እንዳ በጠበጥ፣ ኣብ እንዳ ቤንት ኡኖ፣ ኣብ እንዳ ኾመል፣ ኣብ እንዳ መንያ፣ ኣብ እንዳ ብዙ፣ ኣብ እንዳ ፈትየን፣ ኣብ እንዳ ድሃብ ተስፋይ፣ ኣብ እንዳ ጎቦ፣ ኣብ እንዳ ትምኒት፣ ኣብ እንዳ መሰረት፣ ኣብ እንዳ ዲስኮ፣ ኣብ እንዳ ድወ ቾንቶ ቤንቲ፣ ኣብ እንዳ ዝማም፣ ኣብ እንዳ ጫሕማ፣ ኣብ እንዳ ሰራው፣ ኣብ እንዳ ምዉታትን ካልእን ዳርጋ ኣብ ኩሉ እቲ ወዲ ረዛንን ካልኦት ደቂ ኣስመራን ዝኣትውዎን ዝውዕልሉን እንዳ ስዋታትን እንዳ ሜስን ዝሰትዩ ንዝነበሩ መንእሰያት ኣዕሩኽቶምን ንዋናታት እቲ እንዳ መስተን ኣደ ወዲ ረዛን ከም ዝሞተት ብምርዳእ ነተን ኣብ ኣባሻውል ዝርከባ ባዕሉ ነተን ካብኡ ወጻኢ ዝነበራ ድማ ሰብ እናለኣኸ ኣኻኺቡ ሒዝዎም ናብ እንዳ ወዲ ረዛን ናብ ሓድሽ ዓዲ ከደ። እቲ ኣብ ዝጠዓሞን ኣብ ደስ ዝበሎን ግዜ ኣብ ድላዩ ዝሓድርን ዝውዕልን ብወለዱ ዝተቐብጸ ኩራራ ኣብ ገዝኡ ምእታውን ዘይምእታውን ዝሓተሉን ዝሻቐለሉን ሰብ እውን ኣይነበረን፣ ብዘይካቲ ዘይቀብጽ ልቢ ወላዲቱ። ስለዚ ድማ እዩ ሽዑ እውን ኣበይ ነይርካ ዝብሎ ኸይረኸበ ካብ ገዝኡ ወጺኡ እንደገና ናብ ዓርኩ ዝተመልሰ። እታ ካብ ገዛ መዋቲት ፍንትት ኢላ ኣብ ኣዝዩ ጸቢብ ጎደና ተተኺላ ዝነበረት ንእሽተይ ዳስ ሓዘን እንዳ ኣቶ የማነ ጥዑም እዝጊ ኸኣ በቶም ኩራራ ኣኪቡ ሒዝዎም ዝኸደ መንእሰያትን ዋናታት ሰብ ትካላትን ብሓንሳብ ግጥም ኢላ መለአት። እቲ ጎደና እውን መሕለፊ እግሪ ክሳብ ዝሰኣኖ ብሰብ ኣዕለቕለቐ። ዝተፈላለዩ ዕላላት እናምጽኡ ኸኣ ነታ ብጽምዋ ቆሪራ ዝነበረት ዳስ ብዋዛን ሰሓቕን ኣዕሚሮም ፍሕፉሕ ኣበልዋ። ዋናታት ስዋን ሜስን ሒዘንኦ ዝመጻ መስተን እኽለ ማይን ተቐሪቡ ብላዕ ወስተ እናበልካ ወኻዕካዕን ሰሓቕን ምስ በዝሐ ኸኣ እታ ዳስ ምጡን መርዓ ድኻታት ዝካየደላ ዳስ እምበር ዳስ እንዳ ሓዘን ትመስል ኣይነበረትን። ኣታ ኩራራ፣ ብቐዳማይ ደኣ እንታይ ኢኻ ጌርካ? ገለ እንደ ሰሚዐ፣ ሓቂ ድዩ? በሉ ሓደ ካብቶም ኣብ ማዕድኡ ኮፍ ኢሎም ዝነበሩ ኩምራ መንእሰያት ንኹራራ ጸዊዑ ኢሉ እናሰሓቐ። እሂታ ክገብር ደኣ እንታይ ሰሚዕካ ዲኻ? ሓተተ ኩራራ እውን ነታ ምስ ዘውዲ ዘጋጠመቶ ነገር ብገለ ሰሚዕዋ ከይከውን እናፈርሀ። ኣብ ገዛውትና ነቦይ ቀሺ ምሕጹን ሰይጣን ተመሲልካ ሰንቢድካዮም ሰሚዕና። ከመይ እዩ፣ ሓቂ ድዩ? በለ እቲ መንእሰይ ደጊሙ እናሰሓቐ። ክላእ፣ ኣታ እታ ሰብኣይ እቲኣ ዝገበረትኒ? በለ ኩራራ ሽዑ እታ ህርመታ ወሲኻ ክትቅብቀብ ዝጸንሐት ልቡ ርግእ ስለ ዝበለትሉ ፍሽኽታ ኣሰንዩ። ከመይ ከመይ እቲ ነገርከ? ሓተተ እቲ ወዲ ደጊሙ። ብቐዳም ምሸት ብለካ ኣብ እንዳ ትምኒት ጀምዓ ረኺበ መሬሳይ ክሳብ ጸግብ ኣጭርም ኣምስዮሙኒ። ሽውያ ስለ ዝረሰንኩ ሰንከልከል እናበልኩ እየ ብእግሪ ጨርሒ ገይረ ንገዛ ይኸይድ ነይረ። ካብቲ ጎደና እንዳ ብሻት ወፅኤ ናብ ባር ጨርሒ ገጸይ ብምዕጻፍ ኣንጎሎ ጥውይ ክብል ከለኹ ኸኣ ኣቦይ ቀሺ ምሕጹን ኣበይ ከም ዝጸንሐት ጻዕዳ ክዳን ተኸዲና ምስ መዐመሚኣ በቲ ጸልማት ህሩግ ኣይትብለንን። ሽዑ ብለካ ክልቴና በብገርህና ስለ ዝነበርና ሰንቢድና። ኣነ ጻዕዳ ክዳን ምስ ረኣኹ ደባ ዝረኸበኒ መሲሉኒ ማራ ሰንቢደ። ኣቦይ ቀሺ ምሕጹን ከኣ ኣነ ሰይጣን መሲለያ ብስንባደ ልባ ክትሞልቕ ደልያ ንድሕሪት ሃዲማ ብለካ። በቃ ክልቴና ነናብ ዝጥዕመና ሃዲምና። ደሓር ንሳ ተዓንቂፋ ፍንሽር ኢላ ንድሕሪት ስለ ዝወደቐት፣ ኣነ ኸኣ እናጎየኹ ከይደ ከልዕላ ድንን እብል ኣለኹስ፣ በስመ ኣብ ወልድ መንፈስ ቅዱስ፣ ሰብ ዲኻ ሰይጣን ኣይትብለንን? እዋእ! ኣነ ኸኣ ብሕቶ ሓሪቐ እብለካ፣ ሰይጣን እባ እብላ ኣለኹስ፣ በል ከይትቐርበኒ፣ ኣታ እኩይ፣ ኪድ ርሓቕ ኢላ መስቀል ኣብ ቅድመይ ኣይትግትረለይን። ምስ በለ ኩራራ፣ ገለ ካብቶም ዕላሉ ዝሰምዑ ዝነበሩ መንእሰያት ነቲ ኩቺ ማለት ሓረሮ ዝመስል ጽልሙን መልክዑን ሪኦም ካዕካዕ ኢሎም ሰሓቑ እሞ፣ ኩራራ እውን ዕላሉ ኣቋሪጹ ፍሽኽ በለ። ሽዑ ብለካ ኣነ እዛ ቀሺ ሰብ እናረኣየትንስ ሰይጣን ሓሲባትኒ ማለት ድዩ? ክሕግዝ ኣብ ክንዲ ዝመጻኹስ መስቀል ኣውጺኣ ኪድ ርሓቕ ትብለኒ ኢለ ተጊገ ብለካ። ምስ በለ ኩራራ፣ እቶም ኣቐዲሞም ብዘረብኡ ዝሰሓቑ መንእሰያት፣ ነቲ ኳኽ ዝመስል ጽልሙን ነተን በቲ ኣጋጣሚ ሜስን ስዋን ሓዋዊሱ ስለ ዝሰተየ ደም ሰሪበን ዝነበራ ኣዒንቱን ሪኦም እንደገና ካዕካዕ ኢሎም ስለ ዝሰሓቑ፣ ንሱ እውን እንደገና ዕላሉ ኣቋሪጹ ምስኣቶም ኪርኪር ኢሉ ሰሓቐ። ቀጽል ደኣ ኩራራ ዓርከይ፣ ካብኡ ኸ? በሎቲ መጀመርያ ዝሓተቶ ግረሲኒ ዝሳጉኡ ኣዝዩ ቀጢን ነዊሕ መንእሰይ። ብድሕሪኡ ደኣ በቃ ገዲፈያ ካብቲ ዝወደቐቶ ባዕላ ተሲኣ መስቀላ ናባይ ኣቕኒዓ ሽወያ ድሕሪተ ድሕሪት ምስ ከደት ግምጥል ኢላ ሃርባ ኣይትገብርን። ኣነ ኸኣ ካብኡ ይትሕለፍ ኢለ ህልኽ ሒዙኒ ደድሕሪኣ ጎየያ። ምስ በለ ኩራራ፣ እምቧእ ምስ ሃደሙስ ጎይኻዮ? ሓተቶ ገረሲኒ ከይተፈለጦ ዓው ኢሉ። ኦ ተጊገ እንዴ? ደሓር ከኣ እቲ ገዛ ኣነ እግረ መገደይ እንዲ ነይሩ፣ ብኡ ገይረ እየ ኩሉ ሳዕ ንገዛና ዝሓልፍ። ሽዑ ብለካ ሓንሳእ ቁሊሕ ኢላ ክጎያ ምስ ረኣየትኒ፣ መስቀላ ብመንኩባ ኣሕሊፋ ናባይ ብምቕናዕ ጉያ ቀጺላ። ኣነ ኸኣ ብጉያ ናብኣ ቀሪበ፣ "ኣርከብኩኻ" ይብላ። ንሳ ኸኣ እናሃደመት፣ "ኣየርከብካኒ ናታ እኩይ" ትብለኒ። ሓዞ ትሰዶ፣ ሓዞ ትሰዶ ኮይኑ ብለካ። ከምዚ ኢልና ኣርከብኩኻ ኣየርከብካንን እናተባሃልና ክሳዕ ገዛኦም ከየዕረፍና ብጉያ በጺሕና። ሽዑ ቤይ ቀሺ እናላህለህት ንገዛ ኣትያ ካንሾላኣ ምስ ዓጸወት፣ ኣነ ኸኣ ብኡ ገይረ ንገዛይ ቀጺለ። ኣብ መገዲ ግን ክልተ ግዜ ጻሕ ኢላ ወዲቓ ዝተረፋ የብላ ምስኪነይቲ። ህድማኣ ኬፍ ሂቡኒ እምበር ክገድፋ ሓሲበ ነይረ እኮ እየ። ክትወድቕ ከላ ክሳዕ ትትስእ ከኣ ደው ኢለ እየ ዝጽበያ ነይረ። በቃ ብድሕሪኡ ኣቦይ ቀሺ ደኣ ትማሊ ደባስ ኣጓይዎም ሓሚሞም ደቂሶም ኣለዉ ኢሎም ደቂ ገዛውትና ክሕክዮም ዝሰማዕኹዎም፣ በቃ ብሰሓቕ እየ ሞይተ። በለ ኩራራ ርእሱ ንየማነ ጸጋም እናነቕነቐ። በቃ ሓሚሞም ደቂሶም? ኦ በቃ ሰይጣን ጸፊዕኒ ኢላ እንድያ ደቂሳ ግዲ። ምናልባት እውን ናይቲ ዝወደቐቶ ኣካላታ ቃንዛ ገይሩላ ክኸውን ይኽእል እዩ። ስንባደ እምበር ሕማም ግን ኣይነበራን። ኣቕሽሽቲ ግን መሳኪን መዓልታዊ እናተመላለሱን ጸበል እናደገሙን ንዓ ውጻእ ኣታ እኩይ እናበሉ ማይ ክግጽብዋን ጸሎት ክገብሩላን ቀንዮም ኢሎምንስ ማራ ገሪሙኒ ብለካ። ብምባል ካርካር ኢሉ ሰሓቐ ኩራራ። እሞ ሓቂ እዩ ወዲ ቀሺ፣ ብቐዳማይ ደባስ ረኺብዎ ነቦይስ በቃ ሙሉእ ለይቲ ክጎዮም ሓዲሩ እናበለ ዘሕኪ ዝነበረ። ምስ በሎ ግረሲኒ ዓው ኢሉ እናሰሓቐ ኸኣ፣ ኪድ ወያል፣ ከመይ ገይሩ እዩ ሓቂ ዝኸውን ያኸ? ኣቦ ወዲ ቀሺ ዓምያን ኮይነ እያ እምበር መጀመርያ ደባስ ኩሉ ግዜ ጻዕዳ ክዳን እዩ ዝኽደን። ደሓር ከኣ ኣብ ከባቢ ማቸሎ ይርሕቕኒ። ከመይ ገይራ ንዓይ ምስ ጅንስ ስረይ ምስ ጫማ ኣባጦረይ እናረኣየትን ደባስ ትብለኒ? ባይ። ምስ በሎም ኩራራ ንዑ እናጠመቱ ብምልኦም ካዕካዕ ኢሎም ሰሓቕዎ። እዚ ኣብ ከባቢ ኣባሻውል ኣብ ማቻሎ እዩ ዝርከብ ተባሂሉ ዝንገረሉ ብደባ ዝፍለጥ ኣብሊስ፣ ማለት ጋኔን ወዲ ኣስመራ ግን መን እዩ? ኢሉ ሓደ ነቲ ዕላል ዝሰምዕ ዝነበረ ሰብ ሓተተ። ህዋ፣ እንድዒ፣ ሰይጣን ደኣ እሞ ወዲ መን ክንብሎ ኢና? በለ ኩራራ ተገሪሙ ናብቲ ሓታቲ እናጠመተ። ሕቶይ ገሪምካ ምሽ? በል መንነቱ ክነግረካ እየ ስማዕ። በሎ እቲ ማይ ስትይ ዘበለ መንእሰይ ዕትብ ኢሉ። ኩላቶም እንታይ እዩ ክብል ኢሎም ናብኡ ምስ ጠመቱ ኸኣ መንነት ደባስ ክነግሮም ጀመረ። ደግያት ተስፋጽዮን ወዲ ደግያት ገብረ ክርስቶስ ዝተባህሉ መራሒ መረብ ምላሽ ማለት ናይ ሎሚ ኤርትራ ዝነበሩ በዓል ጸዓዘጋ ኣውራጃ ሓማሴን ብጽኑዕ ሓሚሞም ንእዲ ምስ ሓዙ፣ እመቤት ሰበነ ጊዮርጊስ ዝተባህላ ጓልቶም ካብ 1667 ክሳብ 1682 ዓመተ ምህረት ብስም ኣላፍ ሰገድ ኣብ ጎንደር ነጊሶም ዝነበሩ ሃፀይ ዮሃንስ ቀዳማይ ዝውለዳ ወላዲቶም ውላደን ከይሞትወን እምብዛ ፈርሃ እሞ ናብ ሓንቲ ጠንቋሊት ብምኻድ ፈውሲ ወደን ሓተታ። ፈውሲ ሕማም ዝተሓተተ ጠንቋሊት ከኣ ደሓን ኣይትኹን ተቐቢላ ዕጣና እናትከኸት፣ "እመቤተይ፣ ፈውሲ ወድኽን ጊላኹም ደባስ እዩ። ስለዚ ንኡ ሕረድሉ" በለተን። ብድሕሪ እዚ ኣገልጋሊኦም ዝነበረ ደባስ ከም ደርሆ ኣብ መደቀሲ ደጊያ ተስፋጽዮን ኣዚርካ ተሓርደ። ደጊያ ተስፋጽዮን እውን ኣጋጣሚ ኮይኑ ንግዚኡ ናይ ምሕዋይ ምልክት ኣርኣዩ። ማሕረድቲ ደባስ ንደጊያት ፈዊስዎም እውን ተባህለ። እቲ ብቅድሚ ደጊያ ተስፋጽዮን ዝተሓርደ ደባስ ድሕሪ ማሕረድቱ ናብ ሰይጣን ተቐይሩ ካብ መቓብር ተንሲኡ ናብ እንዳ ደገዝማቲ እናመጸ ቆልዓ ይሕምም ኣሎ። ክቐትሎም ግን ሓይሊ የብሉን እናተባህለ ብደቂ ዓዲ ስለ ዝተወርየሉ ኸኣ ኣዝዩ ተፈርሀ። በዚ ምኽንያት ከኣ ኣብ ጸዓዘጋ ስም ደባስ ንቖልዑ ዘባህርር ጉኑን ስም ኮነ። እቲ 10 ኪሎ ሜትር ካብ ጸዓዘጋ ርሒቑ ኣብ ኣስመራ ዝርከብ መሕረድ ስጋ ማለት ማቸሎ ብለይቲ ጻዕዳ ነጸላ ተኸዲኑ ይረአዩ ዝበሃል ደባስ ዝጽዋዕ ጋኔን እምበኣር እዚ ጊላ እንዳ ደጊያ ተስፋጽዮን ገብረ ክርስቶስ ዝነበረ ደባስ ከም ዝኾነ ይዝረብ። ኣብቲ ደባስ በጃ ጎይቱ ዝተሓርደሉ ግዜ ኸኣ ኣጋጣሚ ሓደ ዘርኢ ዝተባህለ ጭወታይ ካብ ክትመውሊዕ ናብ ጸዓዘጋ መጺኡ ነበረ እሞ ንሓንቲ ገረድ እመቤት ሰበነ ጊዮርጊስ ኣመርዓውዎ። ገረድ እመቤት ሰበነ ጊዮርጊስ